ሓወይ ኢላ ቆንጆ ትግራወይቲ ተቐቢላ ሽኽመይ በብሓንቲ። ትግራወይቲ ቆንጆ ኣደ ትግራይ፣ ትግራይ በቃ ናበሉ፣ ሰዓብቲ ወይ ፎሎወርስ ክኣሪ ይደልዩ። ሕውነት ሒዝዎም ፍቕሪ ስዒሩ ኣብ መወዳእትኡ እቲ ሓቂ ከኣ ወጺኡ ብዙሓት ደረፍቲ ኣብ ጎኒ ውጹዕ ህዝቢ ኮይኖም ዝደረፉ ኣለዉ። ሃገር ንሃገራውያን፣ ከምኡ ዓይነት ደርፊ ዝደርፍ ሎማዓንቲ ዳርጋ የለን። ሃገር ንሃገራውያን ማለት ንባዕሉ እኮ ቴማ ወይ ከዓ መልእኽቲ ወይ ከዓ ኣጀንዳ እዩ። ካልእ ትግርኛ ሰብ ኣምፂና ከማኻ ትግርኛ ተዛራባይ እንተኾይኑ ኣይኮንኩን ክብል እዩ። ሓደ ዓፋር ኣምፂኻ ግን፣ ኣብ ኢትዮጵያ ዘሎ ዓፋር ሓውኻ እንተኢለዮ ኣይኮነን፣ ሓወይ ኣይኮነን ዝብለካ ሰብ የለን። እንታይ ክትብሎ ኢኻ? ብፍላይ እዛ ኣሕዋት ኢና ትብል፣ which is መዓር ዝተለኸየት ስሚ ኢለ እያ ጸዊዐያ ዘለኹ፣ ኣነ ኣሕዋት ኣይኮናን። ወዲ ሩባይ፣ መኻይደይ፣ መሳድደይ ዝበሃሉ ቃላት እንድሕር ደኣ ዘይትፈልጢ ኮይንኪ፣ ሕውነት ከመይ ጌርኪ ክትንትኒ ኢኺ ሕጂ መጺኺ ንስኺ? So what? So what? No, ክልተ ዓይኒ ኣለዎም፣ ኣፍንጫ ኣለዎም፣ እዝኒ ኣለዎም። So what? They are humans. ሶም መሓሪ ካባ ናይ ሰላም፣ ካባ ናይ ፍቕሪ ክሽለም ዝግብኦ ብቑዕ፣ ዓቕላም፣ ጥዑይ ሰብ፣ ትኽክል ቅንዕና ዘለዎ ሓደ። ኢትዮጵያ ናይ ቀይሕ ባሕሪ ኣጀንዳ እውን ኣልዒላ፣ ናተይ ዋንነት ይግብኣኒ እዩ ዝብል ሕቶ እውን ኣልዒላ ኣላ። ኢትዮጵያ ኣብ ቀይሕ ባሕሪ ቦታ የድልያ፣ ትግራይ እውን ምስ ኢትዮጵያ ኮይና ኣብ ባሕሪ የድልያ በሃሊ እየ። እንታይ እዩ ኣብ መንጎ ኢትዮጵያን ኤርትራን ዘሎ ኲናት እዩ ዝዓቢ ዘሎ ዝብል ካልኣይ። ፕሮክሲ ዎር ግን ይገብር እዩ፣ ናይ ውክልና ጦርነት ግን ይገብር እዩ፣ ብዘይጥርጥር። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክተስ ዋን። እግዚኣብሔር ይመስገን። ደሕና ዲኹም? እንሆ ንሎሚ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ተመስገን። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ታም ክንሕወስ ቪድዮ ክንሰርሕ። ታብታብ ግበሩ። ኧረ ፎሎ በሉን። ሸረ ፈሎ ኢልኩም ስለ ትኸዱ ማለት እዩ። ኣዝየ፣ ኣዝየ እየ ዘመስግን። የቐንየለይ ክብለኩም እየ ዝደሊ። ናብ ናይ ሎማዓንቲ ርእይቶታት በቲ ልሙድ ክንከድ ከለና፣ እቲ ሽዱ ወለዶይ፣ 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 የታዎ ወለዶይ፣ ኣብዚ ወለዶ ዘለኻ እስኪ ዌልካም፣ ዌልካም። ሽዱ ብሓቂ ከምዚ ኣነ ዝደልዮ ወይ ዝፈትዎ መንእሰይ ኮይንካ ጸኒሕካ፣ keep going። Thank you man, thank you man። I really appreciate that። ብጣዕሚ፣ ብጣዕሚ እየ ዘመስግን ማለት እዩ። ኣስቴር ሳሙኤል፣ ኣስቴር ሳሙኤል 4175፣ ክብርትን ፍትውትን ሓፍተይ ኣስቴርያ ሽኮሪና። ሽደነይ ብሬቭ ያንግ ማን፣ keep it up ወዲ ጀጋኑ። እሺ፣ ኣድናቂትካ እየ ካብ ኤሪትሪያን ካናዳን፣ your sister ኤሪትሪያን ካናድያን። ዋው፣ ክልተ ቢዩቲፉል ካንትሪስ። ኣቲ ሽኮሪና፣ በቃ እዚኣ ድሕረ ደጊመ ከምዚኣ ክንጅምር ኢና እምበር፣ ኣታ ናይ ኣቦ ንመን ንሃቦ ከይኾነና እምበሪ፣ ውሽጢ ውሽጢ ኮሚኒኬሽን ምሳኺ ደኣ ተመሳኽስ ኢሉ ደራፊ ማለት እዩ። የቐንየለይ ክብርትን ፍትውትን ሓፍቲ፣ thank you much indeed። ናብ ናይ ሎማዓንቲ ቪድዮ ክንሰግር ኢና። ብጣዕሚ፣ ብጣዕሚ እየ ዘመስግነኩም ርእይቶ ንዝሃብኩም ሰባት ማለት እዩ። ኣብ ናይ ሎማዓንቲ ቪድዮ ሃነፅቲ ዝኾኑ ወግዕታት እንድዮም ዘለዉ። በዛ ዝተለመደት ሓዳሽ ርእይቶና ኣቢልና ማለት እዩ። እሞ ኸኢኒ grab your ticket Miss Africa finale። ሄይ፣ መወዳእታ ማለት እዩ፣ request queen appearance ዝበሃል ማለት እዩ። ስለዚ እሺ፣ መን እያ ተዓዋቲት ኮይና ክትመጽእ ዘለዋ ሕዝኪ ክንርኢ ኢና ማለት እዩ። ኣብ መወዳእታ ውድድር ኣሎ እዩ ክብለና ጎይታ ካፕቴን ወይ ከዓ ዴቫ። ንቐጽል እስኪ። ሎሚ ሓንቲ ሓበሬታ ሒዘ መጽእ ኣለኹ። ሓፍትና ዮርዳኖስ መንግስተኣብ ካብ ብሪትን ዘላ ኣብዚ ሚስ ኣፍሪካ ፓጀንት ኣትያ ኣላ። ኣብቲ vote now ህረሙ። ደድሕሪ vote now ከዓኒ go to voting page, go to voting page። ድሕሪ ንላዕሊ ስክሮል ኣፕ ግበሩ። ካልኣይ ፐርሰን ኣብ ታሕቲ እያ ዘላ። ስክሮል ኣፕ ግበሩ። ዮርዳኖስ ክትርእይዋ ኢኹም። እዛ ኤርትራዊት ሓፍትና ክንስዕር ኣብ ሚስ ኣፍሪካ ፓጀንት ስለ ንደሊ ኩላህና ቮት ክንገብር ንኽእል ንህለን። ኣብዚኣ ቮት ወቅ ሕርዩ። ረእይዎ፣ እቲ ኢንፎርሜሽን ናትኩም ትእትዉ፣ ዋላ ብ40 ዩሮ 300 ቮት ክትውስኽ ትኽእል። ኣብ መጨረሽታ እዚኣ ሮቦት ኣይኮንኩን ኢልካ ጠዊቕኩም submit your vote ትጥውቕዋ። እዚ ሞደሊንግ ኮምፒቲሽን ስለ ዝኾነ ናይ ሓፍትና ዮርዳኖስ ቮት ጌርና ንሓግዛ ይሕዋት። ኩለን እተን ኣፍሪካን ሃገራት ናቶም ኮንቴስታንትስ ስለ ዝቐርቡ፣ ንሕና ኸዓ ዮርዳኖስ ሓፍትና ከም ትስዕር ክንሕግዛ ኢና። ቮት ትገብሩ፣ ረእይዎ እዚ ቮት ባተን፣ ቮት ጌርና ኣብ ላዕሊ ደረጃ ነብጽሓ ይሕዋት። ኩላኹም ነዚኣ ሊንክ ሸር ግበርዋ። ሊንክ ማ ባዮ ስለ ዘሎ ኣብ ናተይ ሊንክ ባዮ ጌርኩም ረኺብኩም ኣብኡ ቮት ግበሩ፣ ከዓ ሸር ግበርዋ። ታንክ ዩ ኣሕዋተይ። ቴንክ ዩ ክቡርን ፍትውን ሓው ካፒቴን ሚስ። ናይ መወዳእታ ማለት እዩ፣ ነናይ ባዕለን ዝኾነ ኮንቴስታንትስ ሚንስ ተመሪፀን ናብቲ ግራንድ ፋይናል እየ ትበሃል፣ ናብ መወዳእታ ክሳብ ዝበፅሓ ማለት እዩ ዘሎ ውድድራት ዳርጋ መብዛሕትኡ ግዘ ማለት እዩ ሓይሊ ሰብ ወሳኒ እዩ። ብምርጫ ብቮት እዩ እቲ ጉዳይ። ብቮት ከዓ ምግዛእ ይከኣል እዩ። ብ40 ዩሮ ከምቲ ዝበለኩም ብዙሓት ቮት ዝገብሩ ሰባት ምግዛእ እንድሕር ደኣ ዝከኣል ኮይኑ፣ ኩሉ ከከም ዓቕሙ ማለት እዩ ቮት ብምግዛእ፣ ኣትሊስት ድማ ቮት ብምግባር ማለት እዩ ኣብ ጎና ክኸውን ሳፖርት ክገብራ፣ መወዳእታ ድማ እታ ሚስ ማለት እዩ ክትዕወት ኤክስፔክት ንገብር። እዚ መልእኽቲ ናይ ካፒቴንን ናይ ሽደን ሪኣክትስ ዋንን እዩ። ሓወይ ናብ ደርፊ ደኣ ኣቲኻ እስቀጽል ንስኻ። ትመላለስ ልዳት ቤታ ነብሰይ ዘዕረፍክሉ፣ እታ ለጋስ ከመይ ኮን ትህሉ? እንክስደድ ሩባ ተሳጊረ፣ ፀሓይ ቁሪ ኣባይ ክበራረይ፣ ብ50 ተሰኒፈ ነይረ። ዝከረኒ፣ ዝከረኒ፣ ሓወይ ኢላ ቆንጆ ትግራወይቲ ተቐቢላ ሽኽመይ በብሓንቲ፣ ኣይርስዓን ክሳብ ሎማዓንቲ። ከመይ ገይረ፣ ከመይ ገይረ፣ ሂባትኒ ማእሲ ከዕርፈሉ፣ ማይ ብሒላ ብርከይ ከዝሕለሉ፣ እዛ ትግራወይቲ ኣበይ ኮን ትህሉ? ሕጂ እዞም ደረፍቲ እንታይ ይኮኑ? እሺ፣ እዞም ደረፍቲ እዞም ገለ ይተበለና ሕጂ ጽቡቕ ነገር ዳ፣ እንታይ እዩ ዝበሃል? ሎሚን ሂባትኒ ሎሚን ሎሚን ኢላ ዝብል ነበረ ደርፊ ናይ መን እዩ ዘዘክረኒ? ዝኾነ ብጣዕሚ ደስ በሃሊ ደርፊ ነይሩ። ማለት ከምዚ ሓንቲ ቆልዓ ተቐቢላቶ ገለ ኣብ ጋሻ ኮይኑ ከይዱ፣ ጋሻ እንክዓሻ እዩ ማለት እዩ። ተቐቢላቶ ዳሕራይ ሎሚን ሂባትኒ ሎሚን ሎሚን ኢላ ገለ ዝብል ማለት እዩ። ጓል ማይ ሎሚን እያ እታ ቆልዓ። ኣብቲ ደርፊ ኣሎ ርኢናዮ። ሕጂ ከዓ ማለት ከምዚ ስእላዊ ዝኾነ እዛ ዝተቐበለቶ ሸኽሙ ጸሚእዎ ከም ዝነበረ በብሓንቲ ጌራ ዝተቐበለቶ ሓንቲ ዝኾነት ቆልዓ ኣላ። ክሳብ ሕጂ ኣብ ትዝትኡ ዘይወፀትሉ ማለት እዩ። ናይ ኩላኹም ትዝታ ክኸውን ከም ዝኽእል ፍሉጥ እዩ ማለት እዩ። ኣብታ መጀመርታ ዝኣተኹምላ ገዛሲ ዝኾነ ጽብቕቲ ቆልዓ ነይራ። ቧይ፣ ኣታ እዚኣሲ፣ ካብተን ኣብቲ ከባቢና ዝነበረ ሓንቲ መሲላትኒ ኢልካ ዝደንገጽካላ ማለት እዩ። ኤሪትሪያን ካሜዲ ሃገር ንሃገራውያን። እስከ ንቐጽል። ዘለዉ በቃ እቲ ሙዚቃ ኣይከደሎም እንተኾይኑ በቃ እንድዒ ተፈሺሎም ሽዑ ትግራወይቲ ቆንጆ ኣደ ትግራይ፣ ትግራይ በቃ ናበሉ፣ ሰዓብቲ ወይ ፎሎወርስ ክኣርዩ ደልዩ። እንታይ ችግር ንዓይ ይርዳእኒ እኮ። ኤርትራ ንኤርትራውያን፣ ሃገር ንሃገራውያን፣ ከምኡ ዓይነት ደርፊ ዝደርፍ ሎማዓንቲ ዳርጋ የለን። ከመይ ገይራ በቃ ትዓቢ። ሕጂ ትግርኛ ተዛረብቲ ኸኣ ኣብ ኤርትራን ትግራይን ስለ ዘለዉ፣ በቃ ኣብ ዝሓሸ ወይ ኣትዮም፣ ንዓና ከምዚ ዘይንርዳእ ኢሎም ከሽክዑና ፈትኑ ተኾይኖም ብጣዕሚ ዘሕዝነካ። ነብስኹም ምሰሉ፣ በቃ ብዛዕባ ሃገርኩም ድረፉ። ደረፍቲ ሲ ስለ ዝኸሰሩ እዮም ናብ ደርፊ ኣትዮም ኢሉ እዩ እቲ ሓውና ዝዛረበና ዘሎ ማለት እዩ። ኣነ ብወገነይ ስለ ዝኸሰሩ እዮም ናብ ከምዚ ዓይነት ጉዳይ ኣትዮም ኢለ ኣይኣምንን እየ። እንታይ እዩ ሕውነት ሒዝዎም ፍቕሪ ስዒሩ ኣብ መወዳእትኡ እቲ ሓቂ ከዓ ወፂኡ ብዙሓት ደረፍቲ ኣብ ጎኒ ውፁዕ ህዝቢ ኮይኖም ዝደረፉ ኣለዉ። ዳሕራይ ቀፂሉ ካብ ክልቲኡ ጠለብ እንተጠለቡ እውን እኮ ተዛረብትን ደረፍትን ሳዕሳዕትን ትግርኛ እዮም። ስለዚ ብዘይ ቦርደር ከይዶም ክስዕስዑ፣ ብዘይ ቦርደር ስነ ጥበቦም ሰሪሖም ክበልዑ፣ ብዘይ ቦርደር ኣብ ዝተፈላለዩ ዓድታት ከይዶም ዘይተገደበን ዘይተኣደነን ነቲ ክእለቶም ዝምጥን ገንዘብን ንዋይን ሃብትን ከጥርዩ ፈሓጠርጠር እንተበሉ፣ እዚ ኣነ ሓደ ደራፊ ሲ ለማኒ ኮይኑ ወይ ከዓ ከምዚ ስለ ዘይተሳኽዓሉ ሙዚቃ ኣይብልን። ክንደይ ሚልዮን ንኸውን ንሕና? ምናልባት 10 ሚልዮን ኣለና ኣብ ኤርትራ፣ 10 ሚልዮን ኣብ ትግራይ፣ 20 ኢልካ ደምር። ካብ 20 ሚልዮን ክንደይ ዝኣክል እዩ ስራሕቲ ስነ ጥበብ ዝከታተል፣ ውፅኢት ስነ ጥበብ ዝከታተል? እንድሕር ደኣ ቁም ነገር ዘለዎ ደርፊ ከምቲ ናይ ቀደም ዘመን እንተዝኸውን ነይሩ፣ ዳርጋ ብዙሕ፣ እሺ ንበል፣ 5 ሚልዮን ንበል ካብቲ 20 ማለት እዩ። ኳርተር እየ ወሲደ ዘለኹ፣ ተረዲእካ? ካብቲ 5 ሚልዮን ነቲ ደራፋይ ንሱ ብፍሉይ ስራሕቱ ኣድኒቑ፣ ኣተባቢዑ፣ ካሴቱ ዓዲጉ፣ ከምቲ ናይ ቀደም እንተዝኸውን፣ ከምቲ ናይ ሎሚ ከዓ ኣትዩ ካብ ኣይቱንስ፣ ካብ ዝተፈላለዩ ቦታታት ሙዚቃታቱ ረኺቡ፣ ካብ ዝተፈላለዩ ስቶራት ማለት እዩ፣ ካብ ካስት ዝግበረሎም ዌብሳይታት ኣትዩ ናቱ ሙዚቃ ስራሕቲ ዝሰምዓሉ ክንደይ እዩ? ውሑድ። ሕጂ መፂኡ ዘሎ እንታይ እዩ? ፕላትፎርም ሶሻል ሚድያ ነቲ ዝሰራሕካዮ ደርፍታት እትዝርግሓሉ፣ ብዙሓት ሰባት ከዓ ዝተመቸዎም ደስ ዝበልካዮም ይሰምዑኻ፣ ደስ ዘይበልካዮም ይሓልፉኻ። ስኪፕ እንዳገበሩ እቶም ዝደልዩኻ ጥራሕ ኣልሾም ዝረኽቡኻ፣ እቶም ደጊሞም ክሰምዑኻ ዝደልዩ ከዓ ደጊሞም እንዳኣለሹ ዝረኽቡኻ መስርሕ ተፈጢሩ። ሓደ ደራፋይ ኩሎም እዚኦም ኣሕዋተይ እዮም፣ እዚ ኩሉ ሕብረተሰብ ከዓ ናተይ ዕዳጋ እዩ፣ ምክንያቱ ኣነ ብትግርኛ እየ ተዛሪበ ዘለኹ፣ እንተሰምዑኒ እንታይ ኮይኖም ዘይሰምዑኒ ኢሉ እንድሕር ደኣ ዓው ኢሉ ተዛሪቡ፣ what is the problem? እንታይ እዩ እቲ ጸገም? ደስ በቃ ሕማም ከምቲ ኣነ ሒዙኒ ዘሎ ሕማም ጸቢብነት ከምኡ ዘይሓዘኩም ኣውራጃውያን ኮይንኩም ግን ንሹም ሃገርን ሃገራውያን ኢለ ተበጊሰ ግን ደርፊ ብዛዕባ ዓጋመ ደርፊ ተደሪፉ ሓደ ሰብ ብዛዕባ ኣስመራ ዝኾነ ካሊእ ደራፋይ ኣብ ትግራይ ኮይኑ ተደሪፉ ኣነ ኣንጻሮም እየ ዋእ ኢለ ሑሕ ኢለ ከም ከልቢ ክጎብጦ እየ ግን ሃገርን ሃገራውያን ዝብል ሽፋን ተጎልቢበ ብኸምኡ እየ ክነብር ዝብል ኣተሓሳስባ ሒዝኩም ንትመፁ ሰባት ቁርፅኹም ፍለጡ ኢሉ። ቁርጢ የለን ሎማዓንቲ ቁርጢ ንወቅ እያ። ቁርፅኻ ኢኻ ትፈልጥ ዝግባኣካ ዋላ ሓደ ትበልዖ ዝኾነ ይኹን ኣብ ማእኸል ኮይነ ኣየሳስን እየ ገለ። ሃገርን ሃገራውያን ማለት ንባዕሉ እኮ ቴማ ወይ ከዓ መልእኽቲ ወይ ከዓ ኣጀንዳ እዩ። ሓደ ሰብ ከዓ ሃገርን ሃገራውያን ክብል ይኽእል ዘይክብል ይኽእል ብዘየገድስ ዓዲ ኣላትኒ ኢሉ ዝኣምን ግን ስራሕተይ ናብ ካልእ ዓለም ከባፅሕ ኢሉ ዝኣምን ሰብ እንድሕር ደኣ ኮይኑ እዚ ግሎባል ሲቲዝን እዩ ዝበሃል። ምስ መብዛሕትኦም ህዝቢ ዓለማት በቲ ስርሑ ኣቢሉ የራኸብ፣ ስራሕቱ ንክሸይጥ የራኸብ። ዓለም ሎሚ ግሎባል ማርኬት እዩ ዘሎ። ስለዚ እቲ ዕዳጋ ናይ ሓባር ዕዳጋ እዩ። መን እዩ? ኮምፒቲሽን ኣሎ፣ ተናሓኒሕካ ውፃእ እዩ ማለት እዩ። ናይ ሬማ ዶ ትሰምዕ ኣለኻ? ቤቢ ካም ዳውን ዝብል ሙዚቃ ሰሚዕኻስ ዓድዋ ኣክሱም ሽረ ገለ ዝብል ደርፊ ምስማዕ ኣቢካ ማለት ድዩ? ክትሕንግድ ደኣ ደሊኻ እምበር እንዳፈለጠያ ዝደቀሰስ ነቕኒቕካዮ ይሰምዕ ኮይኑ እዩ እንኮለ ምስሉ እምበር ጠፊእካሰይ ኣይኮነን። እንተደረፉ ዋላ እቲ ደርፍስ ይርድእካ እዩ። ንሓፍትኻ ነዴኻ ንሓትኖኻ እንዲ ተደሪፉ ነይሩ። እንታይ ጸገም ኣለዋ እታ ወዲ ይብለካ ኣለኹ ኣነ። ንስኻን እቲ ኣብ ጅቡቲ ኢትዮጵያን ዘሎ ዓፋር ሓወ እዩ እንዳበልካ እስኪ ስማዕ። ትግራዋይ ማለት እንታይ ማለት እዩ ቃል ብቃል? ትግራዋይ ኣብ ትግራይ ዝነብር ህዝቢ እዩ። ኣይኮነን። ኣራይ ኣይኮነን። ኣይኮነን። ብኸመይ ኣይኮነን? ኣብ ትግራይ ዝነብር ኢትዮጵያዊ እዩ። ዜግነቱ ኢትዮጵያዊ እዩ። ሕጅራይ መንነቱ ትግራዋይ እዩ። እስኻ ትብል ኣለኻ። እስኻ ትብል ኣለኻ። እስኻ ትብል ኣለኻ። ካልእ ትግርኛ ሰብ ኣምፂና ከማኻ ትግርኛ ተዛረባይ እንተኾይኑ ኣይኮንኩን ክብል እዩ። ሓደ ዓፋር ኣምፂኻ ግን ኣብ ኢትዮጵያ ዘሎ ዓፋር ሓውኻ እንተኢለዮ ኣይኮነን፣ ሓወይ ኣይኮነን ዝብለካ ሰብ የለን። እንታይ ክትብሎ ኢኻ? ኦኬ፣ ብራቮ፣ ንፉዕ። ስለምንታይ ላሉ ትግርኛ ኣብ ኢትዮጵያ ዘሎ ሓወይ ኣይኮነን ዝብል? ስለ ዘይኮነ እዩ ማለትካ ድዩ? ናቱ ፕሮብሌም፣ ናቱ ጸገም እዩ። ናተይ ጸገም ኣይኮነን። ኣሃ፣ እሞ ነቲ ጸገሙ ኢኻ ትጥቀመሉ ዘለኻ። ከማኻ ኮይኑ ኣብ ኢትዮጵያ ዘሎ ሓወይ ዓፋሪ ስለ ዝበለ፣ ነቲ ጸገሙ ኢኻ ትጥቀመሉ ዘለኻ። ኣነ ይፈልጠካ እንዴ፣ ንፋለጥ ኢና። እስኻ ሕጂ ትብሎ ዘለኻ እቲ ትግርኛ ብኩ ከም ዘሎ ትፈልጥ ኢኻ። ኣራይ ሕጂ ዮናስ፣ እስኻ ትግራዋይ ዲኻ? ትግራዋይ ዲኻ እስኻ? Why not? ብኸመይ? ትግርኛ ትግራዋይ፣ እንታይ ማለት እዩ? ትግርኛ ማለት እኮ ትግራዋይ ማለት እዩ። ትግርኛ ዝበሃል ትግራዋይ ኣይኮነን። ትግርኛ ዝበሃል ኣብቲ ኤርትራ ዘሎ ትግርኛ እዩ። ኣብ ኢትዮጵያ ዘለኻ ትግራዋይ። ናሽናሊቲ ግደፎ። ኤክስትራ ናሽናሊቲ ከምቲ ንስኻ ዓፋር ኤርትራ፣ ዓፋር ኢትዮጵያ ትበሃል፣ ትግርኛ ኤርትራ፣ ትግርኛ ኢትዮጵያ ዝበሃል ከም ዘሎ ክትቅበል ኣለካ። ብኸመይ? ብኸመይ ዳ ንስኻ ዓፋር ኢትዮጵያ፣ ዓፋር ኤርትራ ትበሃል? መዓስ ኣብየ ይፈልጠን? ኣነ እኮ ኣብየ ኣይፈልጥን። እሳ እምበር ኣብኻ ትፈልጥ፣ ኣነ እኮ ኣብየ ኣይፈልጥን እየ። ኣነ ዝኣቢ ተዝኸውን፣ ዝኣቢ ተዝኸውን ሬስ ዓፋር ዓርከይ፣ ኣነ ካብ ኤርትራዊ ትግርኛ ኢትዮጵያዊ ዓፋሪ ሓወይ ምስ በልካ ኣነ ኣንበሳ ኢለካ ትዝክር ተኾንካ። ምክንያቱ ሓቂ ኢኻ ተዛሪብካ። ኣይጸላእኩዎን። ክትጸላእ ትኽእል ኢኻ፣ ለኣኑ ኣነ ክትጸላእ ይኽእል። ከመይ ገይረ ክጸልኦ? እዎ። ሓቂ እንድዩ። ናበይ ክሓብኦ? ሓቂ እንድዩ። ሓቂ ስለ ዝኾነ ክጸልኦ ኣይከኣልኩን። ኣብታ ሕልባ። እታ ዝሰማዕናያ ብጥሪኣ እታ እያ ማለት እዩ። ክልተ ናይ ዓፈር ህዝብታት እንድሕር ደኣ ኣልዮም ኮይኖም ኣብ ዝተፈላለዩ ቦታ ዋላ ይኹኑ ሓደ ዓይነት ማንነት ኣለዎም እዩ። በቃ እዚኣ እታ ዘረባ ሰሚዐያ እታ ዝተረደእትኒ። በቃ ብሓፂሩ ሕፅር ተብላ ተለኹ ማለት እዩ። ክልቲኦም ኣብ ዝተፈላለየ ዓዲ ይንበሩ፣ በቲ ባህሎም፣ በቲ ሳይኮሎጂካል ሜክኣፕ ዝበሃል ኣሰራርሓ ጠቕላላ ማለት እዩ፣ ውዱእ ዝኾነ ኣተሓሳስብኦም፣ ኣመራርሕኦም፣ ኣነባብርኦም፣ ኩሉ ስታይሎም ሲ ሓደ እዮም። ስለዚ ብሓደ መንነት ዓፋር ኣብ ዝበሃሉ ይጠቓለሉ ኢሉ። ትግርኛ እንተኾኑ ኸ? ኖ፣ ትግርኛ ክልቲኦም እንተተጠቓሊሎም ሓያላት እዮም። ከቢድ እዩ፣ የፍርሕ እዩ፣ ነውሪ እዩ። እቶም ክልቲኦም ብሄረሰብ ዘሎ፣ ኣብ ክልቲኡ ዘለዉ፣ ኣብዚ ዘሎ ኣብ ትግራይ ዝርከብ ናይቲ ትግርኛ ተዛራባይን ኣብ ኤርትራ ዘሎ እንተተጠቓሊሉ ነውሪ እዩ። ከምኡ ዝበሃል የለን። ሽግር የብሉን። ከምኡ ዝበሃል ነውሪ እዩ፣ ኣይከኣልን። ከምኡ እዩ ዝብለና ዘሎ እቲ ሓውና። በቃ ቅልል ኣቢሉስ እዚስ ነውሪ እዩ ኣይበሃልን፣ ነውሪ እዩ። ከማያ በቃ እታ ዘረባ ዝተረዳእትኒ ናይቲ ወዲ ዓፋር መን ሽሙ ዝነበረ እዚ ቆልዓ ማለት እዩ። እታ ዘራርብኡ ከማያ ተረድአኒ። ነቲኦም እንታይ ኢለ ኣውፂእሎም ሽሞም ማለት እዩ፣ ትግርኛ ትበሃል ኢልዎም። ቦቲ ቋንቋ ማንነትኩምስ እዚ ይበሃል ኢሉ። ኾይዱ ኾይዱ እኮ ንሱ እዩ ተሰሓሒቱ። ብቋንቋ ጥራሕ ሓደ ማንነት ይህነፅ እዩ ዝበሃል ኣተሓሳስባ ዘለዎ ንሱ እዩ። ኣነ ኣይኮንኩን። ኣነማ እንታይ እየ ዝብል ዘለኹ፣ ብዙሕ ነገሮም ሲ ዝመሳሰሉን ሓደ ዝኾነ ዝመሳሰል ሲሚላሪቲ ማለት እዩ። ግን መብዛሕትኡ ኣይደንቲካል ኮይኑ ሓደ ኮይኑ እቲ ዝተረፈ የፈላለዮም እዩ ዝተባህለ ነገር እውን ብምሉእ ዝመሳሰል እዩ። ሶ እዞም ሰባት እዚኣቶም ብመንነቶም መንነት ትግራዋይ ኣለዎም። ትግራዋይ መንነት ዝበሃል ማለት እዩ ኣለዎም። ትግራዋይ መንነት ኮይነ ይፈልጥን ዓዲ እያ ኮይና ትፈልጥ። እሺ እንታይ ማለት እዩ ትግራዋይ ማለት? ኣብ ትግራይ ዝነብር ሰብ። ንምንታይ ኣብ ትግራይ ዝነብር ሰብ ትግራዋይ ተባሂሉ? ኣብ ትግራይ ዘሎ ባህሊ፣ ኣብ ትግራይ ዘሎ ኣነባብራ፣ ኣሰፋፍራ፣ ዝርግሐ ጥራሕ ኣይኮነን፣ ዲሞግራፊ ጥራሕ ኣይኮነን። ኣብኡ ዘሎ ኣበላልዓ፣ ኣሳታትያ፣ ኣከዳድና፣ ኣቋናንና፣ ግዕዝም በሎ ጥሕሎ፣ መርዓ በሎ ክርስትና፣ ተስካር በሎ ሓዘን፣ ኩሉ ስለ ዘመሳስሎ። እሂ ንሱ ትግራዋይ እንተተባሂሉ፣ እቲ ንዕኡ ዝመስል ከምኡ ዓይነት ማሕበረሰብ ኣብ ኤርትራ ዘሎ ትግርኛ እንታይ ይበሃል ሽሙ? ትግርኛ። እቲ ቋንቋኡ ማለት እዩ። ኣረ ዊርድ ኣይትግበራ። በቃ ማለት ስማዕ ልማዕ ኢላ ዝመፀት ነገር እያ እዚኣ። በቃ ጥረ እያ። ምክንያቱ ዘይትቁርጠም ስለ ዝኾነት። ቀደም እቶም ዝኾነ ግዜ እውን ሰሚዐ ነይረ። ዝኾኑ ሰብኣይ እንዳተዛረቡ ኣብ ኤርትራ ሲ ዝኾነ ነይሩ፣ እቲ ዓፈር ወዲ ኣበይ ኢኻ ኢሎሞ፣ ኣነ ዓፈር እየ ኢሉ። እቲ ሓደ ኻ ኩናማ እየ ኢሉ። ገለ ኢሉስ እቲ ትግርኛ ዝነበረ ግን ሱቕ ኢሉ። ማለት ኣይነበሮን እያ። ዝተሰርሐ ማንነት እኮ እዩ ሕጂ ተዋሂቦ። ትግርኛ ትበሃሉ፣ ንስኻ ናራ፣ ንስኻ ገለ ኢሉ ክወሃብ ክዕደል እንተሎ ኣብ መወዳእታ ነቶም ትግራዎት ዝነበሩ ማለት እዩ፣ ንስኻትኩም ትግርኛ ትበሃሉ ኢሎሞም። ሕጂ ተፈላላይ ማለት እዩ፣ ትግራዎት ኢኹም እንተኢሎሞም ሓደጋ እዩ። ምክንያቱ ኣብቲ እንታይ ዝበሃል ዋ ጂኦግራፊካል ስፓን ከዓ መይሱ ናብ ሕቶ ከምፃሎም ይኽእል እዩ። ሕጂ ወየ ደኣ እምበር ኩሉ ሓደ ስለ ዝነበረ ንምምቃል ዘይጥዕም ኮይንዎ ማለት እዩ፣ ንስኹም ትግርኛ ትበሃሉ ኢሎሞም። ብሄረሰብ ትግርኛ ብቋንቋ ዝፅዋዕ ብሄረሰብ ፅቡቕ እዩ። ኣድኒቕናልኩም ኣለና ኢና። ከምዚ ዝበለ ኣተሓሳስባኹም ግን ፅቡቕ እዩ። ሃገራዊ መንነቶም ኤርትራውያን እዮም። ስለዚ ኮንሰንሰስ ኣለዎም። ጠቕላላ ብታይ ዝበሃል ሓበራዊ ስምምዕ ኣለዎም ማለት እዩ። በቲ ስምምዖም መሰረት ከዓ ኣብቲ ዓዶም ይነብሩ። ናብ ዓድና ክመፁ እንተኮይኖም ግን ኣሕዋትና ስለ ዝኾኑ ከልካል የብሎምን። ዓዶምን ዓዲ መንነቶምን እዩ። ተሳጊሮም ንሕና እውን ከልካል የብልና ናብኡ ክንከድ ከለና። እዚ እቲ ሪያሊቲ እዩ። ምክንያቱ ኣነ ሓደ ሓወይ ክጥይቕ ሙሉእ መሰል ኣለኒ። ኣብኡ ከይደ ዘየገልገልክዎ ዘይሃነፅክዎ ሃገርን ዓድን ከይደ ግን መሰለይ ይተሓለወለይ ክብል ኣይክእልን እየ ማለት እዩ። ተቐቢለ ንሓወይ ከተኣናግድ ግን ሽግር የብሉ። እዚ ማለት ክሳብ ዝኸኣልክዎ እንተኽኢለ ምኩት ክሓርድ እየ፣ ተዘይክኢለ ከዓ ደርሆ። ተጋሩ ሓዳሽ ናይ You guys need to get straighten up things ማለት እዩ። ብፍላይ እዛ ኣሕዋት ኢና ትብል which is መዓር ዝተለኸየት ስሚ ኢለ ፀዊዐያ ዘለኹ ኣነ ኣሕዋት ኣይኮናን። ኣየ። ንእሽተይ ከዘክረኩም እየ ካብቲ ዝገበርኩሞ ግብርታት ማለት እዩ። ገለ ቁሩብ ተተሰቆረኩም ብዘይካ ንብርጌድ ንሓመዱ ክሪኤት ጌርኩም ኣልዒልኩምልና ዘለኹም ናዕቢ ብዘይክኡ ብዘይካ እሱ ጥራይ ከዓ ዘይኮነ ኣብ ሙሉእ ዓለም ብስም ኤርትራውያን ተሲኦም ናዕቢ ኣብ ልዕሊ ኤርትራ ኣቢልኩምና ዘለኹም ጥራይ ከይኣኽለኩም እስከ ርዱና ከመይ እቲ ሕውነት ኮይኑ ብድሕሪና ቀይርኩሞ ዲኹም እቲ ሕውነት ከመይ ድዩ ኮይኑ ዘሎ? ኣሕዋት ኢና ኣሕዋት ኢና እንጀራ ብሓንሳእ ንበልዕ ብሓንሳእ ሓደ ጋመ ንቁነን ገለመለ so what? ኣየ። ብሓንሳእ እንጀራ ንበልዕ ብሓንሳእ so what? ብሓንሳእ እኮ ኢና። እቲ ሚድያ ብጣዕሚ ደስ ካብ ዝብለኒ ናይ ሎሚ ናይ ሶሻል ሚድያ ስራሕቲ ብጣዕሚ ካብ ዘድንቆ ማለት እዩ። ፈላጥን ዘይፈላጥን ዝበሃል ሳንሱርን ምቁፅፃርን ዝበሃል የብሉን። ስለዚ ደስ ዝበሎ ኣፉ ዝኸፈተ ከምዚ ከማይ ዝኣመሰለ ዕብይ ዝበለ ማይክሮፎን ድሕር ደኣ ወጢሑ ድልየቱ መሰሉ እንተተዛረበ ኩሉ ሰማዓይ ይስእንን። ምክንያቱ ንዓሻ ዓሻ ይሰምዖ ንለባም ከዓ ለባም ክሰምዖ እዩ፣ ፀገም የለን። ኣብ መወዳእቱ ክሳብ ምፍልላይ ዝፍጠር ግን ንሳ እውን መሲልዋ እያ ትዛረብ ዘላ። እስኪ ኢላ so what ኢላ so what? So what እኮ መልሲ፣ so what እንተ ኢልኪ ሕቶ ምልክት ምሽ? So what? ስለዚ so what ብምባልክ so what ኢለ ዝምልሰልካ ዋላ ሓንቲ ዝተፈለየ ነገር የብሉን። እሺ ኣቋንኑ እዩ ኢልካ ኢላ፣ ኣቋንኑ እዩ ኢልካ። ሕውነት ንባዕሉ እንታይ ምዃኑ ዲፋይን ጌርካ ክትፈልጥ ዘይትኽእል ሓንቲ ተርም ሕውነትን ጓንነትን፣ ጓና ዝበሃል እንታይ ማለት ምዃኑ፣ ወዲ ዓዲ፣ ብጻይ፣ ዓርኪ፣ መሓዛ ዝበሃሉ ነገራት፣ ሳንዳይ፣ መተዓቢተይ፣ ወዲ ሩባይ፣ መኻይደይ፣ መሳድደይ ዝበሃሉ ቃላት እንድሕር ደኣ ዘይትፈልጢ ኮይንኪ ሕውነት ከመይ ጌርኪ ክትንትኒ ኢኺ ሕጂ መጺኺ ንስኺ? ቁኖ ኢልኩም ሓደ ጋመ ስለ ንቁነን ኢልኪ፣ ሓደ ጋመ ምቁናን እንታይ ማለት እዩ? ሓደ ጋመ ምቁናን ማለት ባህሊ ናይ ሓደ ሕብረተሰብ ዝነበረ ህላዊ ማንነቱ ማለት እዩ። ህልዋዊ ኤግዚስት ዝገበረሉ ኣብዚ መሬት እዚ ተፈጢሩ ሲ መልክዑ እንታይ ይመስል? ከረድኣ ጽንሒ። እዚኣ ሕጂ ማውዝ እንዲ ሓቀይ፣ እዚኣ መልክዓ እንታይ ትመስል? ማውዝ እያ ቅድሚ ምባልኪ ሎጂካሊ ማውዝ ኣላትኒ ክትብሊ ትኽእሊ ኢኺ፣ ግን መልክዓ እንታይ ትመስል ኢለ ተሓቲተኪ እኮ ናታ ውክልና ናይታ ብሎጂክ ዘውጋዕኽኒ ማውዝ ናታ ውክልና እዚኣ እያ ምሽ? ህዝቢ ሲ እንታይ ይመስል ክትበሃሊ ከለኺ እቲ ሓደ መግለጺ ካብኡ እንታይ እዩ? ባህሊ እንድዩ። ካብቲ ባህሊ ሓደስ ቁኖ ኮይኑ ተረኺቡ። ኣታ ሓፍተይ ብኸምዚ እንዶ ከረድአኪ ስምዕኒ እንዶ ኣይሰምዕን፣ እግዚኣብሔር ይስማዕኻ ስምዓኒ ኢሉ። ማይ ሓናስ ዝበሃል ሓደ ኣብዚ ሓወይ ኣሎ። ኣታ ስማዕ፣ ይስማዕኻ ፈጣሪ ስምዓና እንዶ ኢሉ። ስምዕኒ እንዶ ዝሓፍተይ። መልክዕ ኣለዎ። ማሕበረሰብ ሲ መልክዕ ኣለዎ። መልክዕ ኣለዎ። ኣይደንቲቲ ማለት እንታይ ማለት እዩ? መፍለይ ማለት እኮ እዩ ትርጉሙ። ኣይዲ ማለት እንታይ ማለት እዩ? ምሕጻረ ቃል ምዃኑ ረሲዕኽዮ ዲኺ? ኣይዲ ማለት መፍለይ ማለት እዩ። ስለዚ ኣይደንቲቲ ማለት ዝፍለየሉ ካብቲ ሓደ፣ እቲ ሓደ ዝፍለየሉ ኣሎ። ዘይፍለ እንድሕር ኮይኑ እንታይ ማለት እዩ? ዘመሳስሎ ማለት እዩ ምሽ? ካብቲ ካሊእ ዘመሳስሎ። ንምንታይ ድዩ? ስለ ዝመሳሰልኒ መፍለይ ተደልዩ። ቁኑ ይመሳሰል፣ ኣሰራርሓ ጸብሒ ይመሳሰል፣ ኣተሓራርሱ ኣርዑተ ነዊቱ ይመሳሰል፣ ኣተሓራርሱ ይመሳሰል፣ ኣደቃቕሱን ኣተሳስኡን ይመሳሰል፣ ቀብሩን ሓዘኑን ይመሳሰል፣ መርዕኡን ተስካሩን ይመሳሰል፣ ክወልድ እንተሎ ከዕቢ እንተሎ ይመሳሰል። ሓደ እዩ ኢና ንብለኪ ዘለና። ሓደ እንድሕር ኮይኑ so what ኢልክኒ፣ so what ሓወይ እዩ። So what እያ። እስኪ እኮ ሓደ እኳ ያው እኳ እዩ፣ ያው ካላትኩም። So what? ስለዚ ኬር ስለምንታይ ንኣሜሪካዊ ንሓደ ጅባዊ ከይድኩም ኣሕዋትና ዘይትብልዎ? ኦ፣ ሓደ ዓይነት መግቢ ስለ ዘይንበልዕ ኢኹም ክትብሉኒ ሕጂ። ኖ፣ ኖ፣ ክልተ ዓይኒ ኣለዎም፣ ኣፍንጫ ኣለዎም፣ እዝኒ ኣለዎም። ጀማሪት ኢኺ በቃ። ኣይ፣ ካብዚ ንላዕሊ እንድሕር ኮይኑ ሕማቕ ክኸውን ንዓኺ ጽቡቕ ኣይመጽን። ረቲዕኺ ዘይትወጽሉ ክልተ ዓይኒ ኣለዎ። ክልተ ኣፍንጫ ኣለዎም፣ ክልተ በዚን በዚን፣ left and right፣ ክልተ እዝኒ ኣለዎም። So what? They are humans. ከማና ሰብ እዮም። ሰብ ኣብ ዝበሃል ማሕበር ከኣ ዝኾነ ዩኒቨርሳል ሓባራዊ መጸውዒ ኣለና። ወዲ ሰብ፣ ሂዩማን ቢንግ ንበሃል። ተረዲእኪ ድዩ? ንሕና ማለት እዩ። ካብቶም ኣርባዕተ እግሪ ዘለዎም ንሕና ክልተ እግሪ፣ ክልተ ከኣ ኢድ ኮይኑ፣ ካብቶም እንስሳ ተፈሊና ሲ ሂዩማን ቢንግ ንበሃል። ማሕበር ኣለዎ። ኩሉ ነገር ካቴጎሪ ኣለዎ፣ ምድብ ኣለዎ፣ ኪንግደም ኣለዎ። ካብኡ እዩ ዝመጽእ በቃ። ተረዲእኪ ድዩ? ኪንግደም ዝበሃል ኣሎ። ካብኡ እዩ ፋይለም ገለ ገለ እንዳበለ ክሳብ ስፒሽ፣ ክሳብ ዓሌት ገለ ዝወርድ ማለት እዩ። ተረዲእኪ? እቲ መወዳእታ ምስ ወረደ እውን ከምኡ ተመሳሳሊ ኣለዎ። ዝኾነ ዝተወለደሉ፣ ዝነበረሉ፣ ዝዓበየሉ ዝበሃል ቦታ ኣሎ። እቲ ግሩፒንግ እኮ ተረዲእኪ እዩ ማለት ሲሚላሪቲን ዲፈረንስን እንተይፈለጥክሲ ነገራት ግሩፕ ክትገብሪ ክትፍትኒ። ኣፍ ኣለዎም፣ ኣሕዋትና ዘይትብልዎም ደኣ። ስለዚ ዝኾነ ዘመሳስል ተረኺብኩም ኣሕዋት ኢና ክትብሉ ኣለኩም ግድን። Guys, come on. Come on. ግጥምኩም ባቁሩብ ፍለጡ። መራ ኸዓ ዒቕ ኢልና ከም ዘሎ ካብ ባቁሩብ ተረድኡ። ናይ ብሓቂ ህዝቢ ኤርትራ ብምሉእ ስቕ ኢሉ ዘሎ ቀዳማይ ነገር ሶሻል ሜድያ ስለ ዝተቆጻጸርካ ወይ ድማ ብዙሕ ፖዚሽናት ገለ ወይ ድማ ምስ ሓለፍቲ ነገር ዓለማት ገለ ቁሩብ ስለ ተራኸብካ፣ ልዕሊ ኣይተረድኣን። ምስ ፖዚሽናት ዝኾነ ስለ ዝተቆጻጸርካ፣ ምስ ሓለፍቲ ስለ ዝተረዳዳእካ፣ ቁሩብ ቁሩብ እያ ኢላ ትገልጾ ማለት እዩ። እቲ ምስ ሓላፊ ምርዳእ ዝኾነ ናይ ዲፕሎማስያዊ ርክባት ምዃኖም፣ ኣብ መንጎ ክልተ ነገራት ዘሎ ማሕበራዊ ምትእስሳር ዘጠናኽሩን ማሕበረ ኢኮኖሚያዊ ምትእስሳር እውን ንባዕሉ ብኡ መጠን ቢልድ ዝገብሩን ምዃኖም ስትሬንግዝ ገለ ሕብረት ከምኡታት ዝበሃል ነገር ብዙሕ ኢኺ ገና ኢኺ ዘለኺ ማለት እዩ። ኣይበሰልክን፣ ኣይበሰልክን፣ ክንቅጭጨኪ ኢና ገና ማለት እዩ። እንኳዕ ብደሓን መጻእኺ። ዌልካም ኣገይን፣ ዌልካም። እስኪ ተስፍኦም ካባ ናይ ሰላም፣ እሺ። ኣብ ናይ ተፈታዊ ቴልክ ሾው መዓልታዊ ምሸት ምሸት። ዋት? ዋት? ናይ ተፈታዊ ቴልክ ሾው? ተልካሽ። ቶክ ሾው በል እስኪ ደሓን፣ ሓደ ሓራይ፣ ኣሪምና ቃልና። ቴልክ ሾው ኢሉ። ኸይድ ቀጽል። ኣትዩ ድላዩ ሓምሊቑ ይወፅእ። ተስፎ መሓሪ ዘይኣትወሉ ሚድያ ማለት እዩ። ዘይተኣናገደሉ። እሞ ኸዓ ንሕና ኢና ንፍትዎ፣ በቃ ንሕና ኢና ከምዚ በቃ ኢልና ኢልካ ተብሎ ነገር፣ እዚ ኣካይዳ ብምንም ተኣምር ኣይንቕበሎን። ተስፎ መሓሪ ካባ ናይ ሰላም፣ ካባ ናይ ፍቕሪ ክሽለም ዝግብኦ ብቑዕ ኣቕላም ጥዑይ ሰብ፣ ትኽክል ቅንዕና ዘለዎ ሓደ ለባም ሓወይ ንዓይ ከም ሰብ ማለት እዩ። ስለዚ ንከምዚኦም ዓይነት ዝኣመሰሉ ንዓይ እውን ብዓይኒ ሓቂ እውን ክነግረኩም፣ ኣነ እውን ካብቲ ናታትኩም ፖለቲካዊ ቃልሲ ክርሕቕ ዘገደደኒ እውን ናታትኩም ኣተሓሳስባ ኣዝዩ ሕማቕ ብምዃኑ እዩ። እምበር ኣነ ኣብ ውሽጢ ኤርትራ ንዝርከብ ህዝቢ ኣከለጉዛይ ንዓይ ሓወይ ጽባሕ ይኹን ድሕሪ ጽባሕ ይኹን ትሓፍርሉ ንስኻትኩም። ኣነ ምስ ህዝቢ ኣብኡ ዘሎ ሕብረተሰብ በቃ ልክዕ ከምዚ ናይ ተስፎ መሓሪ ርድኢት ዘለኒ ጸገም ዝበሃል የብለይን። እዚኣ እያ እታ ዘረባ ማለት እዩ። ተስፍኦም መሓሪ ጎይታ ንጉስ እዩ፣ ጎይታ ሰላም እዩ። ኣብቶ ተፈታዊ ቶክ ሾው ሚድያ ዘየቕርብሉ ምኽንያት ናይ ባዕሎም ኣለዎም እንዲ። ሕጂ እንታይ ድዩ መሲልካ፣ እቲ ዓለም ዓለመ ምንሕናሕ እዩ። ካብ ሓቂ ነፃ ዝወፀ ዓለም እዩ ዘለና ማለት እዩ። ሓቅስ ዝተፀየፈ ስለ ዝኾነ ንሓቂ ተፀይኑ ዝኸዱ ዝተፈላለዩ ሚድያታት ኣለዉ። ግን ናይ ባዕሉ ሚድያ ኣለዎ እዩ። ራእይና ሚድያ እንተዘይተጋግየ ማለት እዩ። ስለዚ ኣብኡ ከይድካ ምስማዕ ይከኣል እዩ ብሓፂሩ። ንሚድያ ሚድያ ይዓጥቀሉን እዩ። ሕጂ እኮ ፕራይቬት ሚድያ ኦውን ምግባር ከም ኪዱ ተባልዕሉ፣ ከመናፁ፣ ተናቆትሉ ተባሂሉ ጥጡሕ ባይታ ስለ ዝተመቻቸወ ንምንቋት ግዜ እንተተረኸበ ዋላ ሓንቲ ገለ ዘርዕድን ዘደንግፅን ኣይከውንን እዩ። ብዝኾነ ግን ሚድያ ማለት ድሌትካ ትዛረበሉ፣ ሲልካ ትፍትፍተሉ ገለ ክኸውን የብሉን። ሕግን ኣምርን ኣካይዳን ሬጉሌሽንን ሩልን እንተዝህልዎ ጽቡቕ እዩ። ካብ ፐርሰናል እውን እዩ ዝጅምር ማለት እዩ። ማለት ንዝኾነ ሰብ ዓብዪ ሰብኣይ ምስ ስይበቱ እንዳረኣኽዎ ኣነሲ ብባህሊ ወለደይ ዘይፍቀድ ነገር፣ ኣንታ ወይ ብጸርፊ ጀሚረዮ ንሓደ ዓብዪ ሰብኣይ ሞስት ፕሮባብሊ ክኸውን ዝኽእል እዚ ሚድያ ናይ ነውሪ እዩ፣ ነውራም እዩ ክኸውን ዝኽእል ማለት እዩ። ካብዚ ከዓ ክወፅእ ኣለዎ። እንታይ እዩ ኣብ መንጎ ኢትዮጵያን ኤርትራን ዘሎ ኩናት እንታይ እዩ ዝመፅእ ዘሎ ዝብል እዩ፣ ናብ ኩናት እዩ ዝዓቢ ዘሎ ዝብል። ካልኣይ ኢትዮጵያ ናይ ቀይሕ ባሕሪ ኣጀንዳ እውን ኣልዒላ ናተይ ዋንነት ይግብኣኒ እዩ ዝብል ሕቶ እውን ኣልዒላ ኣላ። ስለዚ ሕቶ እዚ ግቡእ ድዩ ዝብል። ብሳልሳይ ደረጃ ድማ ምስ ተሓሒዝካ ክትሪኦ ትደሊ ኣብ መንጎ ኢትዮጵያን ኤርትራን ኩናት ተወሊዕ ማለት ትግራይ ድማ ኣብኡ ኣላ ማለት እዩ። ሓፍ ኣቢልካ ትወስደሉ መንገዲ ስለ ዘየለ። ኣነ ባይዘወይ ኢትዮጵያ ኣብ ቀይሕ ባሕሪ ቦታ የድልያ፣ ትግራይ እውን ምስ ኢትዮጵያ ኮይና ኣብ ባሕሪ የድልያ በሃሊ እየ። ግን ኣጀማምርኡ እዩ ክረአ ዘሎ። ኣጀማምርኡ መጀመርያ ብሕግን ብስርዓትን ክጅመር ኣለዎ፣ ክጅመር ኣለዎ። ንቐደም ኬዝኻ ይግብኦ እዩ። ክልተ ክልተ እዩ ናይ ባሕሪ ባይዘወይ፣ ባሕሪ ምውናንን ባሕሪ ምጥቃምን ዝበሃል ኣሎ። ክልቲኡ ኣሎ። ኣነ ባሕሪ ምውናን እውን ይከኣል እዩ። ባሕሪ ምውናን ዝተኻእለ ባሕሪ ምጥቃም ያው ዓለም ለኸ ሕጊ እዩ። ብ1985 ዝወፀ ሕጊ እዩ። ማንም ኣብ ዝተሓፀረ ዓዲ ባሕሪ ናይ ምሕላፍ መሰል ኣለዎ ዝብል፣ እዚ ባሕሪ ናይ ምጥቃም እዩ። ባሕሪ ናይ ምውናን ካልእ እዩ። ወይ ብሓይሊ እዩ ዝግበር ወይ ብሕጊ ትገብሮ። ሕዚ ኢትዮጵያ ምስ ሶማልያ፣ ሰሜን ሶማልያ ጌራቶ ዘላ ስምምዕ በቃ ዓለም ለኻዊ ዝኾነ ነገር እውን ኣልዒሉ ኣሎ። ከባቢያዊ ዝኾነ ብዓረብ ሊግ ይኹን ብከባቢና እውን ኣብዚ ኢሳያስ እውን ኣብዚ ተሰላፊ እዩ። ኣብይ ስለ ዝወቕዐልካ ኣትሊስት ኣይተሓወረን ማለት እዩ። ኣይረክብን። እዚ ዘይረኸበ ከዓ ውግእ ኣብ ልዕሊ ኢትዮጵያ ክፈፅም ኣይገብርን። ፕሮክሲ ወር ግን ይገብር እዩ። ናይ ውክልና ጦርነት ግን ይገብር እዩ። ዘይጥርጥር። ሕዚ ንኩሎም ኣብ ኢትዮጵያ ዘለዉ ተንቀሳቐስቲ ክረኽቦም ዝደሊ ዘሎ ኢሳያስ ብውክልና እዩ እታ ጦርነት ክገብራ ዝደሊ ዘሎ እምበር ባዕሉ ክገብራ ተኽእሎ እውን ተኣሲሙን ዘሎ ኣይመስለኒ። ውክልና ግን ይደሊ እዩ። ውክልና ጦርነት ተወከልቲ ግን ይደሊ እዩ። ስለዚ ከምዚ ሕጂ ዝሰማዕናዮ ጉዳይ እንድዩ፣ መብዛሕትኡ ኣብቲ ዘረባ እንድሕር ደኣ ኣድህብ ኣቢልኩም ሰሚዕኹም ኣለኹም፣ ጽቡቕ እዩ። ፕሮክሲ ማለት ብኻሊእ፣ ምስ ካሊእ ሰብ ወጊንካ ንኻሊእ ሰብ ሓጊዝካ ወይ ከዓ ጸላኢ ጸላእየ ፈታዊ እየ ብዝብል ብዝኾነ ይኹን ኣካይዳ መፂኻ ከምዚ ናይ ምሕንፋሽ ስራሕቲ ኣይሰርሕን ማለት ኣይኸውንን እዩ ዝብል ዘሎ። ኣነ ግን ብወገነይ እዞም ተንተንቲ እንታይ እዩ ዝረኣዮም ኢለ እየ ዝሓስብ። ኩሉ ግዜ ተንታኒ ኢልኩም ተቕርብዎ ናብ ሚድያ እሞ እቶም ልቡ ዝነበረ ቅድሚ ሕጂ ዝነበረን ሕጂ እውን ዝቕፅል ዘሎ ማለት ስለ ዘይገድፍዎ ምግዳፍ ተገዲፉ እዩ ማለት እቲ ሓሳብ እዚ ሳታ ቀደም እኮ እንታይ እዩ ዝበሃል ኢሉ ነይሩ እዩ ዝብል የለን። ከም ስቶሪ ላይን ተታሒዙ እዩ ዝኽየድ እሞ ብኸምኡ ስለ ዝሓስቡ ከምዚ ዓይነት ዘረባታት ዝዛረቡ ሰባት ኣለዉ። ግን ናይዚ ሰብኣይ እዚ ፍልይ ብዝበለ መልክዑ ከም ዝተረደእኒ ቁም ነገር ዘለዎ ዘረባ እዩ፣ መጠንቀቕታ እዩ። ነቲ ዘሎ ምትሕልላኻት ከድካ ምስቲ ሓደ፣ ነቲ ሓደ ጉዳይ ኣይኮነን፣ ነቲ ሓደ ከዓ ፈታዊና እዩ ገለገለ እንዳበልካ ምኻድ ገለ ዝመስሉ ነገራት ግን ያው ትኽክል እዮም ኢለ እየ ዝሓስቦም ማለት እዩ። ንቐፅል። ይርደኩም ደሎ? ደብረፅዮን ዝወዳደሮ ምሁር ተሳኢኑ ድዩ? ኣይኮነን። ኣይኮነይ። በቃ ረይወን ምስ ቃምሸን ምስ ጃርሰን ማለት እዩ። ክዳነን እኳ ዘይቀየራ። ናይ ጥንቲ ናይ ምኒልክ ክዳን እስካብ ሕዚ ማሕበረሰብ ዘይተቐየረ። ጸጉረን ረይወን፣ ጸጉረን ረይወን። እዘን ሰበይቲ እዚአን እየን ተወዳድረን። ሕዚ እዚአን ኣፈ ጉባኤ ክኾና ክኽእላ ኣብ ዓድዋ። ኣብ ዓድዋ ሕዚ እዘን ሰበይቲ እዚአን ኣፈ ጉባኤ እየን ማለት እዩ። በቃ ምስ ደብረጽዮን ተወዳድረን እየን ኣፈ ጉባኤ እየን ማለት እዩ። በቃ ኣዴታት ዓድዋ ሓፈሊ ከፈሊ ይብላ ማለት እዩ። እዘን ሰበይቲ እዚአን ገበን እዩ፣ ገበን እዩ፣ ገበን። ዘይትፈልጦ ኣብ ዘይሞያኻ ኣቲኻ ምስራሕ ገበን እዩ። እዘን ሰበይቲ እዚአን ሕክምና ኣትየን ኦፕሬሽን ከም ዝገብር ለባ ሕሰብዎ። ናይ ሰብ ህይወት፣ ኣብ ናይ ሰብ ህይወት ኣትየን ኦፕሬሽን ከም ዝገብር ለባ ከምኡ ሕሰብዎ። ናይ ህዝቢ ብመን እዩ ተሸዊዱ ዘሎ ህዝቢ? እዛ ሰበይቲ እዚኣ ከምዚኣ ዝበላይ ገበነኛታት እየን። ኣብ ዘይምፍላጠን ንምንታይ ኢኽን ትወዳደር ኣለኽን? እንታይ እዩ? እንታይ ማለት እዩ? ውድብና እያ እንድላ እምበር ካልእ ኣይብላኻ። ውድብና እያ እንድላኻ። ካልእ ኣይብላኻ እዚአን። ኣነ እዘን ሰበይቲ ክብረት ኣለኒ ከም ኣደ ትግራይ ዋላ ሓንቲ። ዋላ ሓንቲ ንዕስኺ ምስ ደብረጽዮን ትወዳደሪ ኢኺ። ሃ? እወ። ሕዚ ኣደይሲ ከምዚኣ እያ ኣደይ። ከምዘን ሰበይቲ እዚአን እየን ኣደይ። ሓንቲ እየን። ኣደይ ንዕ ምስ ደብረጽዮን ትወዳደሪ ኢኺ ተልኩማሲ፣ ዋ፣ እንታይ ማለት እዩ? እንታይ ክኾን? ዳበይ እየ ከድወዳደሩ? እንታይ ክገብር እዩ? እያ ክትብል ደኣ ጨለ ብላ ሃመገራ ትወጽእ። ዘይትፈልጦ፣ ዘይትፈልጦ። ብኸምዚአን ደመሓዳድር መንግስቲ፣ መንግስተይ ፈሪስኒ፣ መንግስተይ ፈሪስኒ። ክትድሕን ኣለዋ ብርግጽ። ግን እታ ውድብ ኣይኮነትን ሓሚማ። ንስኻትኩም ኢኹም ሓሚምኩም። ኣብታ ውሽጢ ውድብ ዘሎ ናይታ ውድብ ዘንቀሳቕስ መሪሕነት እዩ ሓሚሙ እኒኤ። ሕማሙ ድማ ስርቂ፣ ጉሕለት። መንእሰይ ትግራይ ዋጋ ዝኸፈለሉ ሓፂን መፂን ዋጋ ዝኸፈለሉ ኣብ በረኻታት ትግራይ እኮ ታሪክ እኮ እዩ ነይሩ። እቲ ታሪክ ንሱ ግን ሓመድ ኣውሊዕኹሞ፣ ሸጥኩም በሊዕኹሞ። ሕዚ ድማ ከም ህዝቢ ክንድሕን እንተኾይና እቲ መንገዲ ንሱ ገዲፍና ናብቲ ዘድሕነና መንገዲ ንኺድ ኢልኩም መንእሰይ እውን ኣኪብኩም እኒኹም። ትኽክል እዩ። ናብቲ መንገዲ ንሱ ክንከይድ ኣለና። ግን ከ ናብቲ መንገዲ ንሱ ዘኽይድ መንገዲ እኒኤ ድዩ? ሒዝኩሞም እኒኹም መንገድታት ከ ግልፂ ድዮም? ንዓኻትኩምስ ግልፂ ድዮም? ኣብ ባዕልኹም ኣብ ውሽጥኹም ዝኒኤ ሕቱኽቱኽስ መስመሩ ይሕዝ ድዩ? ኣነ ኩሉ ግዜ ኣብዚ ኣብ ደደቢት ዘልዕሎ ሓደ ነጥቢ ኣሎ። ኣነ ባዕለይሲ ርሲት ወይ ከዓ ቅብሊት ናይቲ ሕሉፍ ቃልሲ እየ ኢለ እየ ዝኣምን። ህወሓት ኣይሰርሐትን ክትበሃል ከላስ ኣነ የለኹን ዝብል ዘለኹ መሲለ እየ ዝረኣየኒ። ኣይውለድን ማለት ጥራሕ ኣይኮነን። ከምኡ ኣይኮንኩን ዝብል ዘለኹ። ኦፍ ኮርስ ምውላድ እውን ደኽዲኸ ተርፍ ነብር። ነገር ግን ተማሂርካ ተመራሚርካ ኣብዚ ደረጃ ምብፃሕ በዓል ተማሂርካ ተመራሚርካ ኣብዚ ደረጃ ምብፃሕኸ ናይ መን ኮይኑ እዩ? ስለዚ ተማሂረ እየ። ዋ፣ ንስኻ ሶረ ተመስግን ኣለኻ፣ ደሓን ኢኻ። ምስጋና ተመስግን ኣለኻ። ተማሂሮም ዘየመስግኑ ክንደይ ተፈጢሮም ዘለዉ። ደሓን እዩ፣ በቃ ጽቡቕ እዩ። ተረዲእናካ ኣለና፣ ተረዲእናካ ኢና፣ ጽቡቕ እዩ። ተማሂርካ ዶ ኣብዚ በጺሕካ ክንደይ ተመራሚርካ ሓደሽቲ ፎርሙላታት ገለ ኣምጺኻ? እስኪ ጽቡቕ። ማንም ንማንም ንትግራይ ብምሉእ ኢለ እየ ተጋዲለ። ንዓድዋ ኣይተጋደልኩ፣ ንኣኽሱም ኣይተጋደልኩ፣ ንሽረ፣ ንመቐለ፣ ንራያ ኣይተጋደልኩን። ኣነ ንህዝቢ ትግራይ ሙሉእ እየ ተጋዲለ። ጌታቸው ደብረጽዮን ክንደይ ሰብ ድዮም፣ ክንደይ ቆልዑ ድዮም ሪኦም፣ ክንደይ ህፃውንቲ ድዮም ተደፊዕዎም ቅድሚኦም? እሶም የሕዝንዎምን፣ እሶም የሕዝንዎምን ድዮም? ሕዚ ምሳና ነይሩ ኣብ በረኻ። ደቀይ ኣብ መጠለያ ገዲፈዮም መፂአ ኢለና ነይሩ። እሱ ሕዚ ተሰዊኡ እዩ። ደቁ ሕዚ ኣነ ተዘግንዮም ኣሊሰ ተዘግንዮም ሲ እዚ ኣነ ጓል መቐለ፣ ጓል ዓድዋ፣ ጓል ሽረ፣ ጓል ሑመራ እየ፣ ጓል ምዕራብ እየ፣ ጓል ዓዲግራት እየ። ኣነ ጓል ራያ እየ። ኣነ ጓል ዓድዋ በይነ ይኾንኩ። ግን እዚ ነገር እዚ ንዓድና ከይነብሎ መራሕትና ይበታተኑ ኣለዉ። ህዝቢ ስቓይ የእትውዎ ኣለዉ። የማዕድዉ እቶም ብፆቶም ምስ ረኣይዎም ኣየነ ተጋዲልካ ወደይ ተሰዊኡ ኢለ ኣነ ሰላም ረኺበ ተዘይላታ ኣዶ እንታይ እዩ እሞ መስዋእትና፣ እንታይ እዩ እሞ መቑሰልትና? መቑሰልትና መስዋእትናስ ትርጉም ዘይብሉ ንኸይተርፍ ሲ ኣነ የተሓሳስበኒ እዩ። ኣነ ኣብዚ ናይ ኢደይ ሒዚ ምንም ኣይትሰርሕ እዚኣ ማለት እዩ። ክዳውንቲ ክዳን ንምሕፃብ ኣይኽእል እየ። ኣሕዋት እየን ዝሓፅባኒ። ግን ኣነ እዚ ምንም ተሰሚዕኒ ኣይፈልጥን። ኣነስ ምንም ካባየ ዝገደዱ ስለ ዘሎ እቶም ትማሊ ኣብ ቅድሚት ተደፊኦም ዝተረፉ ብፆተይ እሶም ስለ ዘለዉ ናየ መውቃዕቲ ምንም ኣይመስለኒ። ግን ነዞም ተሰዊኦም ድጋሜ ናዮም መስዋእቲ ኣብ ልምዓት ኣብ ፍቕሪ ኣብ ስኒት ከየውዕልዎ ድጋሜ ትርእይዎም ኣለኹም። ናፍቲ ናፍቲ ይብሎም። በቃ ህዝቢ ትግራይ ሳብ ክልተ እዮም ዝመቕልዎ ዘለዉ። ሕዚ በቃ ኣይ ዓድኻ ዓድዋ፣ ኣይ ዓድዋ ዲኹም ይብሉኻ። ኣይ ዓድኻ ኣብዚ ዲኻ እስኻ ዲኻ እናተባሃልካ ምፍልላይ ኢለ መፂኡኒ ሕዚ። ምኽንያቱ ብሰንኪ መራሕትና። ርእሶም ተትጽሞቕ መሓሪ ፍንጃል ዘይትመልእ ፍልጠት ሒዞምስ፣ መንእሰይ፣ ታይ ባይደን ህንደይ ድዩ ዓመቱ? ትራምፕ ህንደይ ድዩ ዓመቱ? ዓለም እዞም ዝበዝሑ ሰባት ህንደይ ድዩ ዓመቶም? መንእሰይማ ስምዒታዊ እዩ። እንዲኦም እንተኢልካ ብስሩ ሽማግለ ብዕድመ ድፍእ ለበለ እዩ ለባም ክመርሕ ኣለዎ ይብሉኻ። ባይ ዘ ወይ፣ 83 ህወሓት ላብ ፓወር ትመጽእ ተለው ትበዝሕ መንእሰይ ነይሩ። ካብኡ እንታይ ይበሃል ነይሩ መስለኩም? መንእሰይ በቃ ህንደይ ተኣምር ልሰርሐ፣ ኸዝለ ዓዲ ከልምዕ እዩ፣ ግዛዕ ምዛዕ፣ ተራሮችን ያንቀጠቀጠ ትውልድ ደረ ልብል መጽሓፍ ለተጽሕፉ ነይሩ። ለንቀጥቀጠ ትውልድ እዩ እዚ ተኣምር ዝሰርሐ መንእሰይ፣ ኸዝለ ፓወር ክመጽእ እኒኦ፣ ግዛዕ ምዛዕ ተባሂሉ። ደሓር ኣብዛ ፓወር ኮፍ ኢሎም ኣሪጎም። ሸንጊሎም። ደሓረ መንእሰይ ይምጻእ ትበሃል ተሎ ታይ ማለት ጀሚሮም? ኖ፣ ኖ፣ መንእሰይ ስምዒታዊ እዩ። ሽማግለ ለባም እዩ። ሰፊሕ ኣተሓሳስባ ኣለዎ እዩ። ኣእምሮኡ ብሱል እዩ። ስለዚ ይጽናሕ ኢሎም። እሞንኒ ግን እዞም ሰባት እዚኦም ወዮ ዕድል ደኣ ይወሃቦም እምበር፣ ዕድል ኣግንዮም ሲ ኣብታ ፓወር ሃም ቆጸሉ ነይሮም እሞ ምሞቱ ልክዕ ሃምና ሰሜን ኮርያ ኪም ኢል ሶንግ ኢተርናል ሊደርስ ላተባሃሉ፣ ናይ ዘለኣለም ንጉሳት ላተባሃሉ ክምለኹ እምበር፣ ዋላ ሞይቶምለ ድሕርዛ ምሟቶም ላብ ወንበሮም ካሊእ ሰብ ተወር ክብል ኣይደልዩን። ስጋኹም። ስጋ ተመልከት። ጽቡቕ፣ መንእሰይ ምትንታን ጀሚርካ ኣለኻ። ንስኻ ግን ሓንቲ ነገር ስሕተት ኮይናትካ ዘላ። ተጸሚቖም ፍንጃል ዘይትመልእ ፍልጠት ዘላቶም ኢልካ ኢኻ ትዛረብ። ማለት ብዛዕባ ዝሓለፈ ነገር ዝፈልጥ ብዙሕ ሰብ እዩ ዘሎ። ማለት ዝሓለፈ ዘጋጠሞ እንታይ እንታይ ገጢምዎ፣ እንታይ እንታይ ይፈልጥ፣ እንታይ እንታይ ኣይፈልጥን ዝብል ናይ ብዙሕ ሰብ ናይ ተመክሮ ውጽኢት እዩ። ተመክሮ ኩሉ ግዜ፣ ሓንቲ ቪድዮ እንዳረኣኹ ነይረ፣ ማለት ኤክስፒሪየንስ ኩሉ ግዜ ካብ ናውሌጅ ይበልጽ እዩ። ማለት ሕልፈ ኣላታ። ሊትል ቢት ኤክስትራ ዝበሃል ምሽ ኣለዎ፣ ኩሉ ኣለዎ እዩ። ዋላ ንሳቶም እውን ክዛረቡ ተለዉ ትኽክል ኮይኑ፣ እቲ ናይ መንእሰይነት ስምዒት፣ እቲ ሓዊ፣ እቲ ንነገራት ማለት ብርጡብ ኣንደበት ወይ ከዓ ርግዕ ኢልካ ናይ ምሕሳብን ናይ ዘይምሕሳብን ከይዲ ኣብ ግምት ውሽጢ ብምእታው ከምዚ ኢሎም ምዝራቦም ነውሪ ኮይኑ ዘይኮነ፣ እቶም ቀጺሎም ዝበልካዮም ግን ስለ ዝበልካዮም፣ እታ መእረምታ ዝበካ ዓብዪ ሚድያ እንድሕር ደኣ ወኒንካ፣ ከምዚ ዓይነት፣ ማለት ኣነ እየ ፈላጥ ዝመሳሰሉ ነገራት፣ ከምቲ ናይ ኣነ፣ ኣነ፣ ኣነ ዝብሎ ነበረ ናይ ደደቢት፣ ኣብ እንዳ ኣነ፣ ከምኡ እንታይ እዩ ዝበሃል ከይትገብሮ ማለት እዩ፣ ኣንነት ከይኾነካ ካብ ዝብል እዚኣ ምኽሪ ኣላትኒ። ዝተረፈ ግን ቀጽል፣ ልዋም ግዜ ክኾነልኩም ይምነ። ሰሰናዩ የስምዓና፣ ጽቡቕ ነገር ይኹነልኩም። ቪድዮታተይ በዚ ወዲአ ኣለኹ። ቻው፣ ዳሕና ቀንዩ። እታ ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።